ፍቕሪ ክጥዕሞ ኣብቲ በይና ትቕመጠሉ ዝሕልሕል ዝብል ዝነበረ መንበሪ ቤታ ካብ ናብን ኮለል ትብል ነበረት። መደቀሲ ተኣቱ ናብ ናይ ሳሎን ክፍሊ ትመፅእ ናብ ክሽነ ዓይኒ ምድሪ ፍረዘ ይብሉ ኮለል። ኣብ መንጎ እውን ፅባቐ ናይቲ ኩሉ ሸዓብቲ ቤት ዝቕመጥ ንብረት ከም ዝመሰጣ ቀው ኢላ ትጥምቶ። ብዓዒንታ ሓንሳብን ንሓዋሮን ተፋነዎም ዝነበረ ትመስል። እዊሕ ዕድል፣ እዊሕ ኣነ ጉደይ፣ እዋይ እንታይ ኢኻ ክብሎ፣ እዊሕ ኣኒ። ናብታ ኣብ ፀጋሜቲ ቀለቤት ወዒዳ ዝተሰኩዐት ካቲም ቃል ኪዳን ኣትኪላ ጠመተት። እዊሕ ኣነ ጠላም፣ እዚ ኩሉ ኣብ ስደት እናተቐመጠ ዘለዎ ነጊፉ ኣብ ዘንብረኒ እናጠፍኦስ ዝሙት ከይኣኽለንስ ጥንሲ እዊሕ ኣነ። ዘወርወር ከም ዘድከማ ናብ ሳሎን ረማዕ በለት። ሄኖ ጉድ ጌርኒ ኣነ እንተዓሽኹ ንሱ ዘየለብ ምንታይ ነይርዎ? በዓልቲ ሓዳር ምዃነይ ክሳብ ዝርስዕ ክኸውን። እወይ እወይ ሰይሞ እንታይ ክብል እዩ ሎሚ? ከመይ ኣቢለን ሎሚ ከመይ ኣቢላ ድምፂ ክሰሚዐ ተጓይ እየ ገለ ከይገብር ከዓ ድሕሪ ክልተ መዓልታት ይኸኣቱ። እወይ ናብ ዝዓበደት እያ ተቐይራ። ሙሉእ መዓልቲ ቴሌፎን ካብ በዓል ቤት እያ ክትፅበ ውዒላ። ማክስዊድ ዓርቢ ክድውለልኪ ኣቐዲመን ካብ ዝሓለፋ መዓልታት ደጋጊሙ ብኢንተርነት ካብ ዝሰደላ መልእኽታት ሓንቲ እያ ነይራ። ዘይከም ኣመላ ዓርቢ ውግሕ ካብ ትብል ካብ ዓራታት ኣንሲኣ ድምፂ ሞባይል ክትፀናፀን ውዒላ። ንጎ ብቐትሪ ቀትሪ ብዕራርቦ ክተኻኻእ ካብ ወፃእ ሃገር ኣይተደወላን። ዓርቢ ብዓቕሊ ፅበት ክትዓርብ ጀሚራ። ማክዳ ዕስራታት ምስ ኣፋረቐት ኣብ ላዮን ሆቴል ከመሰሳይ ተቖፂራ ክንስእና ስራሕት እንከላ እትምክሓሉ ቁንጅናኣ ከይሃሰሰ ምስ ስምኦን ዝተባህለ ኣብ ሃገረ ኣሜሪካ ዝቕመጥ ማዩ ዝሰተየ ኳዕናን ኣዳም ንዕረፍቲ ናብ ሃገሩ ኣብ ዝመፀሉ እዋን ተላለዩ። ቀጻል ናብ ትሰርሓሉ ቦታ እናተመላለሰ ዓሚል ምስ ተቐየረ ፍቕራዊ ዕርክነት ጀሚሮም ናብ መርዓ ክሰግሩ ግዜ ይወሰዱ። ኣዝዩ ከም ዘፍቅራ ዝገልጸላ ስምኦን ኣብ ደንበ ሰንበል ኣብ ዝርከብ ኣፓርታማ ገዛ ተኻርዩ ሓዳራ ፈሊላ። ዓመታዊ ዕረፍቱ ኣብ ዝኣኽለሉ እዋን ናብ በዓልቲ ቤቱ እናመፅእ ክዓርፍ ካብ ዝጅምር እውን ድሮ ሳልሳይ ዓመቱ ሒዙ። ሎሚ ዓመት ተፀንቂቑ ናብ ማክዳ ዝመፀሉ እዋን ኣብ ምእካል እዩ። ማክየ ዝጎደለ እንተልዩ ከይተሰከፍ ክንገርን ወልሓንቲ ግና ገዛ ምውዓልና ሰልችወንስ ስራሕ ክደል ክጅምር ምደለኹ። ኖኖኖ ማኪ ዋይ ስልችወኪ ገንዘብ ውሕደክ ኣሎ ድዩ? መፅሓፍቲ ተንብቢ፣ ፊልምታት ትርኢ፣ ጅምላ እዚዮም ትሰርሒ። ንስኒ ሞ ለሚድዮ ኮይነ ቅያር ደለ ጅም ካብቲ ዘለኽዮ ናብ ኣስማራ ፓላስ ቀይሪ። ካብ ሓደ ሓደ ግዜ ጥራይ ክትሕምብሲ ትኸዲ ደይሊ ትሕምብሲ ስቲም ተኣት ኦኬ ሓራይ ግን ናሰኪፈካ ምሽታይ ሞነ ኖ ፕሮብለም ሃኒ ንዓ ክዘ ይኮነ ይኹን። ቅድሚ ገለ ኣዋርሕ ብቴሌፎን ካብ ዘዕለሉ ውዕላላት እዩ። ሎሚ ዝቕቡት ጥሮት ከም መስቀል ዝረኣየ ሰይጣን ካብ ልሳን ስምዖን ተበቂፁ ኣተሃዳ ድማ ክኽፍእ ካብ ሕጂ ስኢላቶ። ብሰንኪ እምነት ምጉዳላ ኣስተመቒራ ዘይፀግበቶ ካብ ገነት ፈልያ ዘይትሪኦ ዘላቶ ናብራ ሪኣ ከም ትስእኖ ርጉፅ ገይራቶ። ሄኖክ ከምቲ ኣብ ሽግር ስእትኻኒ ባዕልኻ ክተውፃኒ ኣለካ። ብስምዒት ተዛሪባ ሞባይላ ጠዋወቐት። ሄሎ ፅብቕተይ፣ ብኣንጻር ወገን ድምፂ ሰምዐት ኪድንዶ ከምኡ ትበለኒ። ኣብ ውሽጣ ፈሊሑ ዘሸረኽርኸ ሕርቃና ግንፍል በላ። ንምስሊኽ እኮ የፀዊዐክማኩ ሄኖክ ኣብ ህድኣት ከም ዘፅለለ ብሉዝብ ቃላቱ ይምስክር። ሳይሞን ሕጂ ክድውል እዩ። ድሕሪ ክልተ ሰለስተ መዓልታት ኢኻ ክመፅእ ሕጅስ እንታይ ኢና ክንገብር? ኣነ ከምዚ ኢለ ይፀንሖኒ ክንዲዘፍቀረ ክንዲዘኽበረ ካሕሳይ ዘይዘርኡ ኣብ ማህፀነ ምትካል ክኸውን ምዃን ንስኻ እንታይ ግድሽካ? ኢዳማትካ ዝሓለፈሉ ሽሻይ ክሳብ ዒቕ ዝብለካ ሰጉድካዮ ድሓን ከዓ ብዘይ ዕረፍቲ ጋዓረት ብተውፅኦም ዝነበረት ቃላት ተገዲዳ እምበር ብፍታዋ ምስ ሄኖክ ትዘውር ዝነበረት ኣይትመስለ። እቲ ብህጎ ዓለም ድሕር መርዓኣ ዝረኸበት ማክዳ ትፈትዎ ዓይነት መዘናግዒ ናብ ዝኾነ ሌታዊ ትሌት ምስ ከደት እያ ምስ ሄኖክ ወዝቢ ዝተላለየት። ቀዳመይቲ ቆላሕትኣ ናብቲ ብምቁፅፃዩ ካብቶም ቀውምቲ ተላሂቲ ናይቲ ክለብ ዘይተፈልዮ መንእሰይ ምስ ሰደደት ኣሻቡ ጠላሕ ይልዋ ከም ባህጋ ኢዱ ሰዲዱ ብሓባር ክስዕስዑ ምስ ዓደማ ምስትነና ሻዕ ዝቀያየር ሕብሪ ናይቲ ብርሃን ምንቅስቓሶም እናቀያየሩ ክፍተሉ ውጊሖማ
ህንጥነት ናይ ክልቲኦም ዘንቆሎ ብስተላወጡ ወትራሻ ኣብ ሓፀር ግዜ ተራኺቦም ሌሎኦም ኣደልዲሎም ናብ ፍቕሪ ክጥሕሉ ይደንጎዩን። ሄኖክ ኣብ መጀመርታ መዓልቲ ብማኪና ናብ ቤታ ናብ ፀሓን ኩሎ ነታ ብገዚፍ ናይ ዕንበባ ምስሊ ዘለዋ ካቲም ተፀቒጣ ዝነበረት ቃል ኪዳና ርእዩ ሰንቢዱ እኳ እንተነበረ ንበዓል ቤታ ንገንዘቡ እምበር ንፍቕሪ ኢላ ምስኡ ጋማ ከምዚ ኣሰረት ምስ ነገረቶስ ልቡ ረጊኡሉ ፍቕሪ ክህባን ክቕበላን ጀሚሩ። ኣዋርሒ ምስ ተመርቀፈስ ሓያል ፍቕሪ እዩ ተሃኒፁ። ሽኩር ኢና ህድእ ሞ በሊ ሕጂ ኣብ ኣፉን ዕርቦትን ዝመፅእ ፍታሕ ክንደየናይ ክህሉ ፈጣረ ጥራይ ፍትሑ ይለኣኸልና። ፈጣሪ ነቶም ትእዛዙ ዝጥሕሱ ረሲኣን ወገኖም ኣይኮነን። ገለ ግበር ገለ ግበር ዘረብኡ ከይወደአ ኣብ እዝኑ ለኮተታ። እወይ ሕማቅ ሽም፣ እወይ ኣነ፣ እወይ ቶም ስድራይ ክንታይ ክብሉ እዮም። ከም ሕንስም እያ ተረብሻ። ፍቕሪ ክጥዕሞ ክትብል ዶ ኣብዘይ መዘዝካ ተኣቱ ኢኻ። ኣኽ ብዓቕሊ ፅበት ተወጢራ ትሕዞን ትጭቡጦን ጠፊእዋ። ፅባሕ ናይ ነብሶ ጦር ምዃና ዝፈለጠትላ መዓልቲ እያ ነይራ። ኣሚና ዝተፀግዓቶ ሜላ ምቁፅፃር ጠንሲ ዘይወሓለለትሉ ግዲ ኮይና ግድዕዋ። ምስ ሄኖክ ብፍትወት ተቓፂላ ኣብ ጠርዚ ዕብዳን ክትበፅሕ ቁሩብ ስለ ዝተረፋ ውዕልኣን ሕድርኣን ምስኡ ኮይኑ ነይሩ። ሎሚ እውን ከይተረፈ ዘጋጠማ ኩነታት ምስ ምምፃእ በዓል ቤታ ዝተኣሳሰር ብምዃኑ ጭንቀትን ምርባሽን ኣስዒብላ እምበር ንፍቕሩ ካብ ልባ ሚሒኹ ብንቁስ ዝኽእል ሓይልስ ኣይተፈጥረን። ሞባይላ ድምፂ ስሚዓ ልባ እውን ምስ ከዋኽብቲ ከም ዝተቋፀራት ንሰማይ ገጻ ነፊራ። ቁፅርታት በዚሖም ምስ ረኣየት ኣብ ኩምራ በረት ተኣሊኻ ከም ዝወፀት ከተንፈርፍር ጀመረት። ሄሎ ድሕሪ ምቕባላ ንብዓት ናብ ዒንታ ክመፅእ ተፈለጣ። ሄሎ ሃኒ ከመይ ቀኒኺ? ብወገን በዓል ቤታ እውን ስሕል ዝበለ ድምፂ ተሰምዐ። ሰሙነ ክትቅፅል ሓሲባ ቃላት መሽረቢኦም ከይሓበሩ ህልም ኢሎማ። ስዊዲ ኣሪ ኦኬ ብስተዳን ነገር ኣናሓተተ ድሓኒ ቁሪ ቁሩብ ብርተ ኢለሎ ብዛዓ ድሞ ናት እዩ ዝኹም ኣብ መሳመሰት ውሽጣ ግን ንሓዋሩ ከም ትቆርር ወዲእዎ ነይሩ። ብርክት ዝበለ ገንዘብ ሰዲደ ልክለኹ ፅባሕ ትርከብዮ ትኾነ ይኸ። ኣነ ከዓ ድሕሪ ክልተ መዓልታት እዩ ክመፅእ። ምሽ ዝንታ ውሒጥዋ ህጥም በለት ይሄዳ ብስቕታኣ ተሸቕሩ ይረሓተታ። ፅቡቅ ኣነ ደኣ እንተዝከኣል ሕጂ ከተፍ ክትብለኒ መረፅኩ። ልሳና ቤን ዋሳእ ነይሩ። ኤኒሃው ኣይ ሃቭ ባድ ኒውስ ክሰምዖ ዘይደል ዘረባ ኣለኒ። ግብረ መልሳ ክሰምዕ ተፀበየ። እንታይ እንታይ ኢኻ ትብል ገፃ ፀዊጋ ጨደረት። ቅድሚ ዝኾነ ኣምሶሶሪ ብጣዕሚ እየ ዝፈትወክ ማኪ ኣይተሓዘለይ ፅኒል ክስምዐኒ ማኬ። ኣነ ኣብ ዘለኹ ዓዲ በዓል ሓዳሬ ካብ በዓልቲ ቤተይ ስለ ዘይወለድከ ውላድ ክፍትን ብሕቡኡ ተመርዐኪ ካባ ኸውን ኣይኮነለይ። ሎሚ በዓልቲ ቤተይ ግድን ምሳኻ ንዓዲ ክኸይድ ኣለኒ ኢላ ስለ ዝተበገሰት እየ ዝነግረኩ ዘለኹ እምበር ከቢድን እዩ ነይሩ ከቢድ እዩ። ሃኒ ድላይ ክክሕሰኪ ምዃነይ ቃል ኣትወልኪ ዝፈለምክዮ ናብራ ክትቅፅል እዮ ኢኸ ኣነ ጥራይ ክጎድለኪ ሶሶር ምስ በለ እውይ ስምባደ ብዝዓብለሎ ቃና ድሜ ፀባ ሞባይል ዓፅወት ብዝተፈጥረ ኣጋጣሚ ዝተሓዋወሰ ስምዒታ ውሽጣ እናዕገርገረ ናብ ሄኖክ ክድውል ዓባይ ዓባይ ተፃብዓ ናብ ሞባይል ዓለበት ይቐኒ።